ሃይማኖት ዶ ፍቕሪ፣ ፍቕራዊት ዛንታ ታሪኻ ገባር። መልሲ ስለ ዘይረኸበሉ ግዳ፣ ነታ ኣብ ቅድሚኡ ዝነበረት ኣሳሳይት ስምዕኒ እንዶ፣ ከምዚ ማለት እንታይ ኢሉ ምስ ሓተታ፣ ብተዘዋዋሪ የፍቅረካ ትብለካ ከይትህሉ ኣስተብህለላ ምስ በለቶ፣ ብስንባደ ካብቲ ኮፍ ኢሉ ዝነበረ ሃፍ ኢሉ መሊሱ ኮፍ በለ። ንዓይ ፈቲኺ ደኣ ተዋሪድኪ፣ እሞ ኣነ ንፍቕሪ ኢለ ዘየቀረብኩኺ በለ በይኑ እንዳተዛረበ። ይገርም እዩ፣ ክንደይ ንፍቕሪ ንሓዳር ቁም ነገር ዝደልይዋ ከለዉ፣ ንኻልኢት እኳ ምስ ንፍቕሪ ዘይሓስባ ሰብ ፍቕሪ ሓዛ። ጓል ዝግደሰላ ኣይትፈቱን እባ ክበሃል ሓቂ እዩ። እምበርከ እቲ ሓደ ብመኪንኡ ከብጽሓካ እንተበላ፣ እቲ ሓደ በብዓይነቱ ህያብ እንተሃባ፣ ካብ ነብሶም ንላዕሊ እንተተገደሱላ ከቀባጥሩ ተኸኽ ኢሎም ከለዉ፣ ንስለ ምፍታው ዘይኮነ ናይ ብሓቂ ንቁም ነገር ደልዮም ገዛ ብኣራግጽ ተወዲኡ ክንሱ የስደምም እዩ። እሞ ተኸኽ ክትብሊ ንበር እምበር ተማህሊልኪ ኣይክትረኽብንን ኢኺ። ኣወዳት ዘበልኩም ሕነኹም ፈዲልኩም ቅሰኑ። ከምቲ ላል ዘበለትኩም ብሓቂ ኣፍቂራትኒ እንተ ኮይና ዘሕምቓ ረኺባላ እንዳበለ ምስ ነብሱ ዕላል ተተሓሓዘ። መሊሱ ግና ምስክነይቲ እንታይ ገይራ ቀደም ዝተላገጽኩላ ዘይኣኽላ? ሕጂ እኮ ተቐራሪብናስ ካብ ዝኾነ ሰብ ንላዕሊ ተኽብረንን ትፈትወንን። ፍቕሪ ክህባ እንተ ዘይክኢለ ካልእ ይትረፍ ክትጉዳእ ስለ ዘይብላ ስምዒታ ተረዲኤ ክጻወተላ ብስምዒታ ክላገጽ የብለይን። ጓል ዶ ትብደል እያ ወደይ? ጽባሕ ንግሆ እኮ ኣደ ክትከውን እያ። ነደ ኸኣ ዝኾነ ሰብ ክዝንጥላ፣ ከጋፍዓ፣ ክጸፍዓ፣ ክጸርፈለይ፣ ከነኣእሳ፣ ብክፉእ ዓይኒ ክሪኣ ስለ ዘይደሊ፣ በቃ ኣነ እውን ካልእ ይትረፍ ንኸይጎድኣ ክጥንቀቕ ኢሉ ሕሳብ ከፊሉ ወጸ። እንታይ ትኸውን ኣላ ነብሳ ከማን ይርዳኣ የለን። ድምጹ ሰዓት ሰዓት ክትሰምዕ ትደሊ፣ መዓልታዊ ንክትረክቦ ነብሳ ክርበጽ ጀመረ። ናይ ቀትሪ ብኮፋ ብዛዕባኡ ምሕሳብ ከይኣኽላ ለይቲ እውን ክትሓልም ጀመረት። ከም ኣፍቃሪ ኮንካ ንኣናይ ትብል ዝነበረት ፈትያ እባ ኣይኮነትን። ፍቕሪ ኣዘንጊዑ ረኸባ። ኣተሓሳስባኣ ዘበለ ብናቱ ተቓነየ። ተመሲሑ ዶ ይኸውን ኮሪሱ ክትብል ካብ ነብሳ ንላዕሊ ብዛዕባኡ ክትሓስብ ጀመረት። ካይተፈለጣ ኣብ ፍቕሩ ወደቐት። ብፍቕሪ ምቅጻላ ካይኣኽላ፣ ሓደ ግዜ ሃይማኖትን ፍቕርን ኣልዒሎም ክዛረቡ ሰምዐት። ገሊኦም ዋላ ደኣ በበይኑ ሃይማኖቶም ይኹን ፍቕሪ እንተልይዎም፣ ኣእምነቶም እንዳኣክበሩ ብሓባር ክነብሩ ይኽእሉ እዮም ክብሉ ከለዉ፣ ገሊኦም ከኣ እዚ ከቢድ እዩ፣ እቶም ዝውለዱ ቆልዑትከ ከመይ ከመይ እዮም ክኾኑ እንዳበሉ ክካትዑ ስለ ዝሰምዐት፣ ከምዚ ኸ ኣሎ ድዩ እንዳበለት ብዛዕባ ጉዳያ ክትሓስብ ጀመረት። ብኣጉዶ ካብ ቅድሚኡ ክእለ ዋላስ ብፍቕሩ ምህራረይ ከይኣክልሲ ናይ ምንታይ ተወሳኺ ጸገም እዩ በለት። እምበርከ ፍቕሪ ከም ዝሓዘያ እምበር ትፈልጥ ሃይማኖት ዶ ካልእ ኢላ ብጌጋ ሓሲባትሉ ኣይትፈልጥን። ማራ ተሻቐለት፣ ዓቕላ ኣጽበበት። ሓንሳብ ሓንሳብ እውን ክትድውለሉ ከላ ኣበይ ኣለኻ ምስ ትብሎ ኣብ ቤተ ክርስቲያን ስለ ዝብላ ዝነበረ ኣብ ልዕሊ እምነቱ ዘለዎ ፍቕሪ ጽንዓት ካብ ሓደ ምሽሕ ግዜ ስለ ዘረጋገጸት፣ ዋላ እውን ብፍቕሪ እንተተጓዓዝና መወዳእቱ ናተይ ዕጫ ከመይ ክኸውን እዩ እንዳበለት ርእሳ ክትኮስ ክሳብ ዝደሊ ብዙሕ እኳ እንተሰላሰለት መልሲ ግና ክትረኽበሉ ኣይከኣለትን። መጀመርታ ከም ዘፍቅረኒ እሞ ከረጋግጽ ሽዑ ናብ እምነተይ ድዩ ክመጽእ ዋላ ኣነ ናብኡ ክኸይድ ክንርኢ ኢና በለት። ብጭንቀት ተወጢራ ከላ ግና ንዕናይ ናብ ገጠር ኣባይ ከርእዩና ክንመጽእ ምስ በልዋ ስድራኣ ተሓጎሰት። ጽሩይ ኣየር እንዳስተንፈስኩ ብመጠኑ ሃንጎለይ ከማን የረጋግእ ኢላ እውን ነቐለት። ኣብ መንጎ ክልተ ክወልድ ዝቐረበ ናይ ስገም ግራት የዒንታ ኣሚታ ክልተ የእዳዋ ዘርጊሓ እንዳተንከፈት ጽሩይ ኣየር እንዳሰሓበት ብናይ ሓጎስ መንፈስ ንቕድሚት ሰጎመት። መሊሳ ኣብዑር በሊዖም ጸጊቦም ክበኣሱ ምስ ረኣየት ክምስ በለት። እቶም ጓሶት ክፈላለይዎም ክቃለሱ፣ ኣኽላባት ውሕውሕ ክብሉ፣ ገሊኦም ከኣ ሓንሳብ ግደፍዎም ኣርእዩና እንዶ ክብሉ ረኣየት እሞ ብተምሳጥ መሊሳ ፍሽኽ በለት። ናይ ዓዲ ናብራ ይጥዕም ዶ ናይ ከተማ በለት። መሊሳ ኸኣ ኩሉ ዘዕበየካ ጥዑም እዩ። ነቲ ናታ ሕቶ ባዕላ መሊሳ ንየማን ገጻ ቆሊሕ ምስ በለት፣ ስግራ ዝነበሩ ዕፉን ኣብ ግራቶም ክጠብሱ ምስ ረኣየት ምስኦም ህውስ በለት። ናይ ገጠር ሰብ ከኣ ብሩኽ እንድዩ ብተብተብ ገሊኦም ዕፉን ገሊኦም ጸባ ዶ ቅጫ ክብሉ ምስ ረኣየት ውሽጣ ባህታ ኣሰሎ። ጸኒሓ እውን ናይተን ኣብ ሩባ ዝሕጸባ ዝነበራ ኣዋልድ እቶም ክንደኣን ዝኾኑ ኣወዳት ክዳነን ወሲዶም ክሃድሙ ምስ ረኣየት ብሰሓቕ ክርትም በለት። ሕጂ ደኣ ከመይ ኢለን ንገዛ ክኸዳ እንዳበለት እውን ኣብ ክንደአን ተጨነቐት። ሕልፍ ኢላ እውን ናብቲ ዝዛሪ ዝነበረ ሩባ የእጋራ ኣሊኻ ነቲ ጥዑም ድምጺ የዕዋፍ ምስቲ ናይቲ ሩባ ድምጺ ኣወሃሂዳ ንውሽጣ ሰላም ፈጠረትሉ። ጸኒሓ እውን ገሊኦም ግራቶም ክሓርሱ፣ ገሊኦም ክጽህዩ ክኹስኩሱ፣ ኣንስቲ ይኹኑ ሰብኡት ቆልዑት ከይተረፈ ላዕልን ታሕትን ክብሉ ምስ ተዓዘበት፣ ነቲ ጻዕሮም ብምድናቕ ሓረስቶት እንተዘይህልዉ ህዝቢ ከተማ እንታይ ምኾነ እንዳበለት ኣመስገነት። ተራረቦ ምስ ኮነ፣ ኦ ትሰምዓኒ ዶ ኣለኻ? ጨላይ ብዕራይ ምስ ናትካ ተሓዊሱ ንገዛ ከይዱሎ ጽባሕ ተማላኣዮ እንዳበሉ ወፊሮም ዝወዓሉ ጓሶት ዝተፈላለዩ ድምፂ ከስምዑ ከለዉ ሰሓቓትን ስኒቶም ደስታ ፈጠረላ። ነቲ ምስኣ ኮለል ክብል ዝወዓለ ቆልዓ ኣመስጊና ተፋንያ ብድኻም ስለ ተሰነፈት ኣብ ንዕዲ ኮፍ በለት። ድራር ተበሊዑ ብድኻም ተሰኒፋ እኳ እንተነበረት መደቀሲ ንዕዲ ምጥዓም ስለ ዝኣበያ ናብዚ ናብቲ ክትገላበጥ ግርም ረሲኣቶ ዝወዓለት ዓወት ኣብ ቅድሚኣ ተቐጀላ። ካይነገረቶ ስለ ዝኸደት ደዊሉ ናይ ኣጋጣሚ ነገር መስመር ስለ ዘይሰርሐ ክሻቐል ተረኣየ። ውሽጡ ገለ ነገር ከም ዝጎደሎ ስኽፍክፍ ክብሎ ተፈለጦ። ዝበልዖ መግቢ ዘይኣመሉ ጨው እንዳበዝሖ ኣሸገሮ። ሄለን ዝብል ስም ኣብ ዝሰምዓሉ ህርመት ልቡ ብተዓጻጻፊ ክትሃርም ጀመረት። ማራ ብናፍቆት ተለለወ። ጠቕሚ ሓደ ሰብ ዝፍለጠካ ካብ ጎንኻ ምስ ረሓቀ ይበለ። ከምዛ ኮቦርታ ዝተገፋፈ ቁሪ ቁሪ ተሰምዖ። እንታይ ይኾን ኣለኹ እንዳበለ ንውሽጡ ደጋጊሙ ምስ መርመሮ፣ ብፍቕሪ ተሳዒሩ ከም ዘሎ ስምዒት ናይ ነብሱ ነገሮ። ክሕጎስ ድዩ ክሓዝን ኣይፈለጠን፣ ተወጃበሮ። ኣፍቂረያ ማለት ድዩ በለ። ኣነ እኮ ክላገጽ ቀሪብያ እምበር መኣስ ከፍቅራ ኮይነ። እዚ ኩሉ እንዳፈከርካ ዓወት ዘይሓሰብካ ይረኽብካ፣ በቃ ተሳዒርካ ማለት ድዩ እንዳበለ ምስ ነብሱ ኣሕተፍተፈ። ምስ ተመለሰት ተቋጺሮም እንተተራኸቡ እኳ ከዕልሉ ኣይተርኣዩን። ንሳ ትጥምቶ ይጥምታ፣ ክልቲኦም ጉዶም ኣብ ውሽጦም ገይሮም ከም ቀደሞም ክስሕቁ ክጻወቱ ኣይተርኣዩን። ቀንጠ መንጢ የዕሊሎም ደኣ ፋሕ በሉ። ድሕር ክንደይ እውን ኣፍ ኣውፂኡ የፍቅረኪ እንተዘይበላ እኳ ነቲ ዘይኣመሉ ዝገብረላ ዝነበረ ሓልዮት፣ ፍቕሪ፣ ምንክብካብ ኣብ ግምት የእትያ ይፈትወኒ ኣብ ዝብል መደምደምታ ምስ በጽሐት፣ በቃ ብዛዕባ ሃይማኖተይ ክነግሮ ኣለኒ። እንታይ ከም ዝብል ካብ ኣፉ ምስማዕ ይሓይሽ። ካብ ኩሎም ደለይታ ዋላ ደኣ ንኡ ብምፍቃራ እንተተሓጎሰት፣ በቲ ሓደ ኸኣ ኣይቀሰነትን። ናይ እምነታ ነገር ማራዩ ዘተሓሳስባ። እንተ ነጊረዮ የርሕቐኒ ዶ ይኾን ኢላ ካብ ምሕሳብ እውን ኣይዕረፈትን። ኣብ መንጎ ተቐርቂራ ማራ ተጨነቐት። በቃ ሎምስ ክነግሮ ኣለኒ ወሰነት። ልዕሊ ማንም ከም ዘፍቅረኒ ሕቶ ኣየድልዮን። ስለዚ የርሕቐኒ ኢለ ኣይሓስብን እየ። ደሓር ከኣ እምነትና ሒዝና ድሕሪ ናይ ፍቕሪ እዋን ኣብ ሓዳር ክንነብር ኣይንክእልን ኢና። ምሽ ብዙሓት ሰባት ከምኡ ኣሎ። ነዚ ዘይረዳእ እንተኾይኑ እሞ እንድዒ መቸም እምባእ በለት መሊሳ። ከም ዝረኣኽዎ ከኣ ንሱን ስድርኡን ብሃይማኖቶም ዝመጾም ኣይፈትዉን እዮም። እሞ ኣነ ሃይማኖትካ ቀይር ዘይበልክዎ? መሊሳ ከኣ ኣነ ከ ናብ ናቱ እምነት ክልወጥ ይኽእል ዶ? በለት እሞ ፍቕሪ ዶ ይስዕር እምነት ክርኢና ወሰኸት። ናይ በይና ግዜ ወሲዳ እውን ብዙሕ ምስ ነብሳ ተማኸረት እሞ ካብ በይነይ ዝጭነቕ ዝብለኒ ምስማዕ ይሓይሽ ኢላ ደዊላ ቆጸራ ሓዘት። በቃ ሎሚ ደኣ ፍቕረይ ክገልጸላይ። ናይ ምንታይ ህበእበእ ኢሉ ኣወቱን ብወገኑ ከመይ ኢሉ ከም ዝሓታ ምድላዋት ኣብ ዝገብረሉ ዝነበረ ግዜ ስለ ዝቆጸረቶ ጽቡቕ ኣጋጣሚ እምበር በለ። ዘይኣመሉ ባላ ገይሩ ኣነ ዝበለ ውጥን ኣውጺኡ ኣብ ካፈ ኮፍ ኢሉ ይጽበያ ዘሎ። ምዃን እዚኣ ጎራሕ እንድያ። ከም ዘፍቀርክዋ ድሮ ፈሊጣ ትኸውን። ግና ንሳ እውን ስለ ተፍቅረኒ ነዛ መዓልቲ ብሃንቀውታ እያ ትጽበያ ዘላ። ምስ ሓተትክዋ ደኣ ዘሊላ ብሓጎስ ትጥምጠመኒ ትኾን እንዳበለ ኣብ ሓሳብ ከሎ ሄለን መጸት። ኣብ ገጻ ግና ናይ ሓጎስ መንፈስ ኣይተዓዘበን። እንታይ ደኣ ስቕ ኢልኪ? እዚ ኩሉ ንዓኺ ከሐጉስ ሓድሽ ባላ ገዚኤስ ጓው ምባል እንተተረፈክስ ጽቡቕ ዘይትብለኒ ኢሉ ገና ዘረብኡ ከይወድአ፣ ኣወት ሓወይ ዝነግረካ ኣለኒ ምስ በለቶ፣ ኣነ እውን ዝነግረኪ ኣለኒ በላ። እሞ ንስኻ ዶ ቅድም ክትነግረኒ? ንስኺ እንዲኺ ደልየካ ኣለኹ ዝበልክኒ፣ ናትኪ እሞ ክሰምዕ ሽዑ ናተይ። ካብ በልካስ ሓራይ ደሓን ኢላ ድሕሪ ዕጥይ ምጥይ፣ እንታይ ድዩ መሲልካ ኣወተይ ኢላ ትም በለት። መሊሳ ኸኣ እንታይ ድየ ክብለካ ደልየ ኣወተይ? መሊሳ እውን ትም በለት። ትንፋሳ ድሕሪ ምእካብ ኣወተይ ኢላ ኣፋ ምስ ከፈተት ቴሌፎና ድምጺ ገበረት። እውይ ይቕሬታ ኣወተይ፣ ገዛና እንድዮም ደኣ ኢላ ሄሎ ምስ በለት፣ ማማ ሓሚማ ኣላ ቀልጢፍኪ ገዛ ምጺ ምስ በልዋ ቻው ከይበለቶ ከማን ብዘይ ልባ ሶሪ ኣወተይ ክድውል ኢላ ብጉያ ወጸት። ካልኣይ ክፋል ነዚ ይመስል። ኣብ ሳልሳይ ክፋል የራኽበና። እንተፈቲኹሞ ሃናጺ ኮመንት ኣብ ታሕቲ ጸሓፉ። ሳብስክራይብ ግበሩ፣ ላይክ ምግባሩን ኣይትረስዑ። ክሳብ ብሳልሳይ ክፋል ንራኸብ፣ ሰሰናዩ። ሰላም ንኹላኹም ይኹን።